እቲ ቐቅድሜኻ ዚኸይድ ድማ ንሱ እግዚኣብሄር እዩ። ንሱ ምሳኻ ኪኸውን እዩ፣ ኣይጠልመካን ኣይሓድገካን ከኣ። ኣይትፍራህ፣ ኣይትሸበር ድማ። ጽናዕ ትባዕ፣ ኢለ ዶ ኣይኣዘዝኩኻን? እግዚኣብሄር ኣምላኽካ ኣብ እትኸዶ ኹሉ ምሳኻ እዩ እሞ፣ ኣይትፍራህ፣ ኣይትሸበር ከኣ። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሄር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራመሮ ሰብሲ ብፁዕ እዩ። ንሱ ኸምታ ፍሬኣ በብግዜኣ እትህብ፣ ቈጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን። ዚገብሮ ኹሉ እውን ይሰልጦ። እቲ ሕነ ዝፈድየለይ፣ ነህዛብ እውን ዘግዝኣለይ፣ ካብ ጸላእተይ ዘውዕለንስ ኣምላኽ እዩ። እወ፣ ኣብ ልዕሊ ተጻረርተይ ልዕል እተብለኒ፣ ካብቲ ዓመፀኛ ሰብ እትባልሃኒ ንስኻ ኢኻ። ስለዚ ዎ እግዚኣብሄር፣ ኣብ ማእከል ኣህዛብ ከመስግነካ፣ ንስምካ እውን ክዝምረሉ እየ። በትርኻ ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባርባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ኣቱም ብእግዚኣብሔር ተስፋ እትገብሩ ኩልኹም በርትዑ፣ ልብኹም እውን ይጽናዕ። ኣነ ኽምህረካ፣ ነታ እትኸደላ መገዲ ድማ ኸርእየካ እየ። ዓይነይ ናባኻ ኣቢለ እውን ክመኽረካ እየ። ዎ እግዚኣብሔር፣ ረዲእካንን ኣጸናኒዕካንን ኢኻ እሞ፣ ጸላእተይ ሪኦም ከይሓፍሩስ ምልክት ደሓን ግበረለይ። ነቲ ንባርያኻ ዝተስፈኻዮ ቃል ዘክር። ቃልካ ህያው ገይሩኒ እዩ እሞ፣ እዚ ኣብ መከራይ መጸናንዕየይ እዩ። ትዕቢተኛታት ኣዝዮም ኣላገጹለይ፣ ኣነ ግና ካብ ሕግኻ ኣየግለስኩን። ጐይታዬ፣ ናይ ጥንቲ ፍርድታትካ እናሓሰብኩ እጸናናዕ ኣለኹ። ከምቲ ንባርያኻ ዝበልካዮ ቃል ጸጋኻ መጸናንዒ ይኹነኒ። ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዚመጸኒ። በታ መዓልቲ እቲኣ ኸኣ ክትብል ኢኻ፣ "ጐይታዬ፣ ተቖጢዕካኒ ነበርካ፣ ግና ኸ ቁጥዓኻ ተመሊሱስ ኣጸናኒዕካኒ ኢኻ እሞ ኣመስግነካ ኣለኹ።" ንህዝበይ ኣጸናንዑ፣ ኣጸናንዑ ይብል ኣምላኽኩም። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ከም ንስሪ ብኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ብማያት ምስ እትሓልፍ ምሳኻ ክኸውን እየ፣ ብውሒዝ ምስ እትሳገር ከኣ ኣይከጥሕለካን እዩ። ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህሙኸካን እዩ። እግዚኣብሔር ንህዝቡ ኣጸናንዐ፣ ንሽጉራቱ እውን ክምሕሮም እዩ እሞ፣ ኣቱም ሰማያት እልል በሉ፣ ኣቲ ምድሪ ተሓጐሲ፣ ኣቱም ኣኽራን እልል እናበልኩም ጨድሩ። ኣነ፣ ኣነ እየ ዘጸናንዓኩም። ንስኻ ኸ ካብዚ መዋቲ ሰብ፣ ካብዚ ከም ሳዕሪ ዝሓልፍ ወዲ ሰብ እትፈርህሲ መን ኢኻ? ዚጉህዩ ምጽንናዕ ኪረኽቡ እዮም እሞ ብፁዓን እዮም። ኣቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ኸዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት። ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ ኣርዑተይ ጹሩ፣ ካባይ እውን ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። ሓሙሽተ ዑፍ ዶ ንኽልተ ኣሳርዮን ይሽየጣ ኣይኮናን? ኣብ ቅድሚ ኣምላኽ ካባታተን ሓንቲ እኳ ኣይትርሳዕን እያ። ንስኻትኩምሲ ኩለን ጸጉሪ ርእስኹም እኳ ቁጹራት እየን። እምበኣርከ ካብ ብዙሓት ኣዕዋፍ ትበልጹ ኢኹም እሞ ኣይትፍርሁ። ሰላም እሓድገልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን። ልብኹም ኣይሸበርን ኣይሰንብድን። እምበኣርከ ንስኻትኩም እውን ሎሚ ጓሂ ኣለኩም፣ ግናኸ ከም ብሓድሽ ክርእየኩም እየ። ልብኹም እውን ክሕጐስ እዩ፣ ሓጐስኩም ድማ ካባኹም ዚወስዶ የልቦን። ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ፣ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ነቶም ንኣምላኽ ዘፍቅሩ፣ ከም ምኽሩ እውን ዝተጸውዑ ግና፣ ኩሉ ንሰናዮም ከም ዝድግፎም ንፈልጥ ኢና። እምበኣርሲ፣ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ፣ መን እዩ ዚቃወመና? እቲ ንወዱ እኳ ምእንቲ ኵላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣኸ ምስኡ ኵሉ ዘይህበና? ነቶም ሕሩያት ኣምላኽሲ ዚኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንንከ መን እዩ? ክርስቶስ የሱስ እቲ ዝሞተ፣ እረ ካብ ምዉታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈለና መን እዩ? ከመይ እዩ? ምእንታኻ ምሉእ መዓልቲ ንቕተል ኣሎና። ከም ኣባጊዕ ማሕረዲ እውን ተቖጸርና ዚብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ ወይስ ሰይፊ? ሞት ኮነ ወይ ህይወት፣ መላእኽቲ ኾኑ ወይ ገዛእቲ፣ ዘሎ ኾነ ወይ ዝመጽእ፣ ወይ ሓይልታት፣ ልዕል ዝበለ ኾነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጐይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኹሉ በቲ ዘፍቀረና ኣጸቢቕና ንስዕር ኢና። ግናኸ፣ ሓቢርኩም ብሓደ ኣፍ ኮይንኩም ንኣምላኽ፣ ንሱ ኸኣ ኣቦ ጐይታና የሱስ ክርስቶስ፣ ምእንቲ ከተኽብሩስ፣ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም፣ ከምቲ ናይ ክርስቶስ የሱስ ጌርኩም ሓደ ሓሳብ ክትሓስቡ ይሃብኩም። ንቕሑ፣ ኣብ እምነት ጽንዑ፣ ሰብኡት ኩኑ፣ በርትዑ። ኣምላኽ ኣቦ ጐይታና የሱስ ክርስቶስ፣ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ። በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ፣ ነቶም ኣብ ጸበባ ዘለዉ ዘበሉ ኹላቶም ከነጸናንዕ ምእንቲ ክከኣለናስ፣ ብጸበባና ዘበለ ዘጸናንዓና ንሱ እዩ። እቲ ሽዓ ዝሓልፍን ቀሊልን ጸበባና፣ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ስለዚ ከምቲ እትገብርዎ እውን ዘለኹም፣ ንሓድሕድኩም ተመዓዓዱ እሞ፣ እቲ ሓደ ነቲ ሓደ ይህነጾ። ንፍቕርን ንሰናይ ግብርን ንምንቕቓሕ፣ ኣብ ንሓድሕድና ነስተብህል። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ። እቲ ኣብ ማእከል ዙፋን ዘሎ ገንሸል ስለ ዝጓስዮም፣ ናብ ዔላታት ማይ ህይወት ከኣ ስለ ዝመርሖም፣ ኣምላኽ እውን ካብ ኣዒንቶም ንብዓት ዘበለ ክደርዘሎም እዩ እሞ፣ ደጊምሲ ኣይኪጠምዩን ኣይኪጸምኡን እዮም፣ ጸሓይን ሃሩን ድማ ከቶ ኣይኪረኽቦምን እዩ በለኒ።